እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ወሰናይ ንዓኹም ይኹን። ኣብ ዝተፈላለየ ኩርናዓት ናይ ዓለም ብምዃን ፈነወና ንምክትታል ተዳሊኹም ዘለኹም ክቡራት ሰማዕትና ከመይ ትቕንዩ? ንሎሚ እውን ዝተፈላለየ መደባት ሒዝና ኢና ቀሪብና ዘለና። ንምክትታልኩም ኣቐዲምና ብኽብሪ ንዕድም። ካብ ዝሓለፉ ቀዳም ክሳብ ሎሚ ሰንበት ኣብ ኤርትራ ዝተኸስቱ ወይ ንኤርትራ ዝምልከቱ ዞባውን ዘቤታውን ፍጻሜታት ዘቐርበሉ መደብ ሰሙናዊ ፍጻሜታት ኣብ ሬድዮ ድምፂ መድረኽ እንሆ ይፍኖ። ዝኸበርኩም ሰማዕትና፣ እዚ ሬድዮ ድምፂ መድረኽ እዩ። ብወንጀል መርመራ ኣብ ዝፍለጥ ዳሕረዋይ ክፋል ካልኣይ መደበር ፖሊስ ናይ ከተማ ኣስመራ ካብ 16 ለካቲት ጀሚሮም መግቢ ናይ ምሕሳም ኣድማ የካይዱ ምህላውን ካብ ዝተነገረሎም ሰለስተ እሱራት ዮሃንስ ባሲሎ ዝተባህለ እሱር ብመግረፍትን መርመርትን ገለ ኣባላት ሓለዋን ህይወቱ ከም ዝሰኣነ ካብ ከተማ ኣስመራ ዝበጽሓና ሓበሬታ ኣረዲኡ። እቲ እሱር ምስቶም ኣብ ተመሳሳሊ ኣድማ ዝጸንዑ ክልተ ብጾቱ ካብ መርመርቲ ቀጻሊ መግረፍቲ ክወርዶም ከም ዝጸንሐ፣ እቲ ግዳይ ኣብ ኣጋ ምማቱ ኣካላቱ ብቐጻሊ መግረፍቲ ተሰኒፉ ምንባሩ ዝገለጹ ምንጭታት፣ ኣብ እዋን ግቡእ ሕክምናዊ ረድኤት ዘይገበረሉ ህግደፍ ዮሃንስ ባሲሎስ ኣብ ሕክምና ዓሪፉ ንምባል መታን ክጥዕምን ኣብ ኣጋ ምማቱ ንሆስፒታል ሓሊበት ከም ዝተወስደን 18 መጋቢት ኣብ ሰዓታት ንግሆ ሰዓት 6 ህይወቱ ከም ዝሓለፈት ክፍለጥ ተኻኢሉ ኣሎ። ዮሃንስ ባሲሎስ ዱባ ከባቢ መንደፈራ ኣብ ትርከብ ዓዲ ኢታይ ትበሃል ቁሸት ዝተወልደ ኮይኑ፣ ህይወቱ ብንግዲ ዝመርሕ ዝነበረ ዜጋ እዩ። ንሱ ብኣካያዲ ስራሕ ምምሕዳር ዞባ ደቡብ ወይዘሮ ፋናን ብሪጋደር ጀነራል ስምዖን ተጠቂኑ ቅድሚ 2 ዓመት ካብ ዝነብረሉ ከተማ መንደፈራ ተወሲዱ ብዘይ ዝኾነ ክስን ፍርድን ኣብ ወንጀል መርመራ ዝጸንሐ እዩ። ምንጭታትና ሓቢሮሞ ከም ዘለዉ፣ ብሪጋደር ጀነራል ስምዖን 3 መዓልታት ቅድሚ እታ ዮሃንስ ባሲሎ ዝሞተላ ዕለት ናብ ወንጀል መርመራ ብምብጻሕ ንዮሃንስን ከምኡ መግቢ ናይ ምሕሳም ኣድማ ዘካይዱ ዘለዉ ክልተ እሱራትን ብቐጥታ ረኺቡ ዝገብርዎ ዘለዉ ኣድማ ብተቃወምቲ መንግስቲ ኤርትራ ዝተወደበ ከም ዝኾነን ኣማሲኡ ኣብ ልዕሊኦም ገዚፍ ሓደጋ ክወርድ ምዃኑ ኣፈራሪህዎም ምንባሩ ተቓሊዑ ኣሎ። ድሕሪ ምብጻሕ ብሪጋደር ጀነራል ስምዖን ኣብ ልዕሊ እቶም ሰለስተ እሱራት ቀጻሊ መግረፍቲ ክፍጸም ከም ዝቐነየ ተሓቢሩ ብምህላው ድማ ጠንቂ ሞት ዮሃንስ ንምግማቱ ዘጸግም ኣይመስልን። እቶም መግቢ ናይ ምሕሳም ኣድማ ዘካይዱ ዘለዉ እሱራት ንከባቢ 3 ዓመታት መእሰሪኦም ምኽንያት ከይተነግሮም ኣብ ሽላታት ዝተዳጎኑ ኮይኖም ብዛዕባ ህላዊኦምን ኩነታቶምን ዝኾነ መቕርብ ከይንገር ዝተኸልከሉ እዮም። እቶም እሱራት ዝፈለምዎ መግቢ ናይ ምሕሳም ኣድማ ንኻልኦት እሱራት ተጨባጢ ኣብነት ከይኮን መንግስቲ ኤርትራ ኣብ ልዕሊኦም ሕሱም ስጉምቲ ክወስድ ምዃኑ ብኣግኡ ተኣሚቱ ነይሩ እዩ። መንግስቲ ኤርትራ ኣብ ዝመሓድረን ልዕሊ 360 ኣብያተ ማእሰርትን ምስጢራዊ መዳጎኒ ማዓስከራትን ዓሰርተታት ኣሽሓት ዜጋታትና ብዘይ ክስን ፍርድን ተሓይሮም ይሳቐዩን ይቕተሉን ምህላዎም ይፍለጥ። መንግስቲ ኤርትራ ጽምብል መበል 25 ዓመት ናጽነት ንምምዕራግ ብዝብል ካብ ግብጺ ነፈርትን ኣብረርትን ክልቃሕ መደብ ሰሪዑ ከም ዝርከብ ወኪል ድምፂ መድረክ ካብ ከተማ ኣስመራ ሓቢሩ። ወኪልና ነዚ ዝሓበረ ካብ ቤት ጽሕፈት ፕረዚደንትን ሓይሊ ኣየርን ዝተዋፅአ ሽዱሽተ ዝኣባላታ ጉጅለ ምስ መንግስቲ ግብጺ ተዘራሪባ ነፈርትን ኣብረርትን ብልቓሕ ንምምጻእ ብ16 መጋቢት ኣብ ሰዓታት ወጋሕታ ካብ ኣስመራ ናብ ግብጺ ከም ዘብርሐት ኣብ ዘረጋግጸሉ እዋን እዩ። ዝበዝሑ ኣባላት ሓይሊ ኣየር ኤርትራ ምስቶም ነፈርቲ ካብ ሃገር ኣምሊጦም ኣብ ዝተፈላለያ ሃገራት ዕቑባ ክሓቱ ብምጽንሖም እቲ ሓይሊ ኣየር ወተሃደራውን ሰብኣውን ዓቕሙ ኣዝዩ ኣንቆልቂሉ ከም ዘሎ ይፍለጥ። ኣብ ዝሓለፈ እዋን ኣብ ዱባይን ካልኦት ሃገራት ማእከላዊ ምብራቕን ንበረራዊ ትምህርቲ ዝተለኣኩ ኤርትራውያን ኣብ ዘዘለዎ ዕቑባ ምሕታቶም ግሉጽ እዩ። እዚ ስለ ዝኾነ ፕረዚደንት ኢሳያስ ኣብ ሃገር ተሪፈን ዘለዋ ነፈርቲ ሓይሊ ኣየር ኣብ ጽምብል ናጽነት ዘበርር ዓቕሚ ሰብ ካብ ወጻኢ ሃሰው ክበሃል ብጥብቂ ትእዛዝ ኣመሓላሊፉ ጥራይ ዘይኮነ ነፈርቲ ኲናት ብኽራይ ኣምጺእካ ምስሉይ ወተሃደራዊ ብቕዓት ምምስካር ኣብ ዘኽእሉ ኣማራጺታት ክስራሕ እውን ስለ ዘተሓሳሰበ፣ እዚ ናብ ግብጺ ኣመልኪቱ ዘሎ መገሻ እታ ጉጅለ ከም ዝተመደበ ወኪልና ዝሕብር። ኣብ ትልሂትን ስፖርታዊ ምዝንጋዓትን ዝነጥፉ ግብጻውያን ጉጅለታት ንምክራይ እውን መደብ ብምህላው፣ ካብ ኮሚሽን ባህልን ስፖርትን ኤርትራ ክልተ ሰባት ምስታ ጉጅለ ተጸንቢሮም ከይዶም ኣለዉ። ከም ዝግለጽ፣ ብዙሓት ፍሉጣት ድምጻውያንን ስነ ጥበበኛታትን ካብ ሃገር ስለ ዝረሓቑ፣ ባህላዊ ጉዳያት ህግደፍ ብሓፈሻ፣ ኣዋሃዲ ሽማግለ በዓላት ድማ ብፍላይ ልዑል ወጻኢታት ብምግባር፣ በቲ ኣብ ኤርትራ ዘሎ ቃንዛ ዘይጽለዉ፣ ንኤርትራ ከም ቱሪስት ዝበጽሕዋ ዘማስዩ እምበር ዘየተሓድሩ ግዝያውያን ደረፍቲ ንምትካብ ላዕልን ታሕትን ይብል ኣሎ። ህዝብና ኣብዚ እዋን እዚ መቐረት ሓርነት እምበር ወቕታዊ ዘዳኽር ጽምብል መሻፈኒ ድግስን ከም ዘየድልዮ ኣሚኑ፣ ነቲ ጽምብል ባህጉ እኳ እንተዘይብሉ፣ መንግስቲ ግን ነቲ ኣብ ዝሓለፈ 25 ዓመታት ዝተኾመረ ሽግራት ንምጉልባብ፣ ነቲ በዓል ገዚፍ ባጀትን ሙሉእ መዝነትን ሂብዎ ከም ዘሎ ተፈሊጡ። በዚ መሰረት ነቶም ኣብ ወጻኢ ሃገራት ዝርከቡ ደገፍቱ ናይ መጓዓዝያን መጽንሒኦም ወጻኢታት ንምሽፋን ልዑል መጠን ገንዘብ ሰሊዑ ናብ ሃገር ንምእታው ኣብ ስራሕ ይርከብ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንኣብ ሽዱሽቲአን ዞባታት ዝርከቡ ሓለፍቲ ጨናፍር ህግደፍ ብ11 መጋቢት ኣብ ማእከላይ ቤት ጽሕፈት ህግደፍ ዕጹው ኣኼባ ኣካይዱ። ኣብቲ ገምጋማዊ ርክብ ዝብል ቅጽል ተዋሂብዎ ዝተኻየደ ስቱር ኣኼባ፣ ኣቶ የማነ በቲ ሓደ ወገን ጸገማትና ኣብቂዖም እዮም እንዳበለ፣ በቲ ካልእ ወገን ድማ ኣብ ውሽጥና ዘለዉ ጸላእቲ ኣለሊናዮም ኣሎና፣ ተሪፉ ዘሎ ምልቃሞም እዩ ምባሉ ተገረጫውነቱ መልእኽቱ ዘርኢ ምንባሩ ምንጭታትና ገሊጾም ኣለዉ። እቲ ሓላፊ ምልቃም ክንቅጽል ኢና፣ ቅድሚኡ ግን ኣእዳውና ከነጽሪ ኣሎና ክብል ንኣኼበኛታት ዘስምዖ መደረ ንተጋባእቲ ባዕሎም ዘገረመ ምንባሩ ዝጠቐሱ እቶም ምንጭታት፣ ነቲ ካብ ውሽጥን ወጻእን ዝብርኽ ዘሎ ህዝባዊ ስግኣት ስለ ዘይተገደሰ እንዳመሰለ፣ ኣብ ልዕሊ እቲ ስግኣት ዘድሊ ስጉምትታት ክወስድ ዘኽእሉ ሜላታትን በቶም ሓለፍቲ ጨናፍር ብዝሓየለ ክጉስጎስ ከም ዘተሓሳሰበ ኣረዲኦም። ኩልንትናዊ መሳርሒ ህግደፍ ኣብ ጥጡሕ ባይታ ዓሊቡ፣ ጸላእትና ኣለሊና ንምቑጻዮም ድማ ተቐሪብና ኣሎና ክብል ዝመደረ ኣቶ የማነ ገብረኣብ፣ ዝሕይል ዘሎ ኤርትራዊ ህዝባዊ ተቓውሞ ጥርዚ ወኒኑ ከም ዘሎ ካብቶም ዝደጋገሙ ዝነበሩ ክሓብኦም ዘይከኣለ ናይ ስግኣት ምዕጉብዓት ክርዳእ ከም ዝተኻእለ እዮም ምንጭታትና ሓቢሮም ዘለዉ። እዚ ተሰሪዑ ዘሎ ጎስጓስ ኣብ ኩለን ዞባታት ክፍላተ ሰራዊትን ክካየድ ከም ዝኾነ ዝሓበረ ኣቶ የማነ ገብረኣብ፣ ንዝጉስጉስሎም ነጥብታት እትመርሕ 16 ዝገጻታ ዘዋሪት ጽሕፍቲ ካብ ቤት ጽሕፈት ፕሬዚደንት ተዳልያ ከም ዘላ፣ እታ ጽሕፍቲ ብመንገዲ እቶም ሓለፍቲ ጨናፍር ህግደፍ ናይ ሽዱሽቲአን ዞባታት ከኣ ህዝብን ሰራዊትን ክመሃረላ መደብ ከም ዘሎ ኣገንዚቡ። ንዝርዝራዊ ትሕዝቶታት ብቤት ጽሕፈት ፕሬዚደንት ተዳልያ ዘላ ጽሕፍቲ፣ ንግዳማዊ ተጻብኦ፣ ምቅላስ ኮራፕሽን፣ ተሳትፎ ህዝቢ ኣብ ምቅላስ ዘይሕጋዊ ንግድን ምህብታምን፣ ካብ መንግስቲ ኢትዮጵያ ክመጹ ዝኽእሉ ስግኣታት፣ ኤርትራ ሳላ መኸተኣ እገዳ ተመኪቱ ኣብ ዝሓየለ መድረኽ ከም ዘላ፣ ስግረ ዶብ ወዘተ ዘጠቓልል ምዃኑ ዝገለጹ እቶም ምንጭታት፣ እቲ ትሕዝቶ ካብቶም ኣቐዲሞም ብመንግስትን ዝካየዱ ወቕታውያን ጎስጓሳት ንምብራህ በቲ ቤት ጽሕፈት ዝሕንጸጹ ምኽንያታት ኣደናገርቲ ሓበሬታታትን ዝትሕዝትኦም ጽሑፋት ዝፍለ ከም ዘይኮነ ተፈሊጡ ኣሎ። ኣብ ዶባት ኤርትራን ኢትዮጵያን ጸጥታውን ወተሃደራውን ወጥሪ ይዛይድ ምህላው ኣብ ዝግለጸሉ ዘሎ እዋን፣ መንግስቲ ኤርትራ ኩልንትናዊ መሳርዕ ንጡፍ ዕቑርን ህዝባዊ ሰራዊትን ኣብ ጽዑቕ ታዕሊምን ተጠንቀቕን ንምጽንዑ ይጽዕት ከም ዘሎ ተገሊጹ። በዚ መሰረት ኩለን ክፍላተ ሰራዊት እዚ ማእከልን እዚ ምዕራብን ካብ 6 መጋቢት ጀሚረን ኣብ ቀጻሊ ጉዕዞ እግሪ፣ ጨመተ ተኹስን ናይ ምምስሳልን ልምምዳትን ከም ዝርከባ ዘመልከቱ ምንጭታት፣ እቶም ልምምዳት ብቐጻሊ ይካየዱ ብምህላዎም ዕላምኦም ንጡፍ ወተሃደራዊ ኩነት ከይኮነ ከም ዘይተርፍ ኣተንቢሆም። እዚ ጽዑቕ ወተሃደራዊ ልምምድ ኣቐድም ኣቢሉ እውን ኣብ ኩለን ክፍላተ ሰራዊት እዚ ደቡባዊ ባሕሪ ከም ዝተኻየደ ፍለጥ ተኻኢሉ ኣሎ። መንግስቲ ኤርትራ ተጓዲሉ ዘሎ ፍቕዲ ተዋጋኢ ሓይሊ ንምምላእ ኣዒንቱ ናብ ዕቑር ሰራዊትን ኣባላት ህዝባዊ ሰራዊትን ኣቢሉ ከም ዘሎ ክግለጽ ዝጸንሐ ኮይኑ፣ ኣባላት ዕቑርን ህዝባውን ሰራዊት እውን ኣብዞም ብኣድከምቲ ጉዕዞታት እግሪ ፈሊሞም ዝካየዱ ዘለዉ ጽዑቓት ልምምዳት ይሳተፉ ምህላው ዝሕብር። መንግስቲ ኤርትራ ኩሎም ኣባላት ህዝባዊ ሰራዊት ህላዊኦም ከፍልጡ ዝኽእል ቅጥዕታት ናብ ኩለን መንግስታውያን ብሕታውያን ትካላት ዘርጊሑ ከም ዘሎ ተገሊጹ ነይሩ እዩ። እቲ ቅጥዒ ብሽምግልና ካብ መሳርዖም ተፋንዮም ንዝጸንሑ ኣባላት ዘይንሕፍ ኮይኑ፣ ሓያሎ ስድራ ቤታት ኣብ ሻቕሎት ከም ዝርከባ ክርዳእ ይከኣል። ኣብ ዶባት ኤርትራን ኢትዮጵያን ጸጸኒሖም ዝነትጉን ዘለዉ ንኡሳን ግርጭታት ኣመልኪቱ፣ ብመንግስቲ ክልቲአን ሃገራት ዛጊት ዝወጸ ወግዓዊ መግለጺ ብዘይምህላው፣ እቶም ግርጭታት ኣፍልጦ ማሕበረሰብ ዓለም ከይረኸቡ ናብ ዝበኣሰ ብርኪ ክዓርጉ ከም ዝኽእሉ እዩ ዝእመት ዘሎ። ካብ ህዝቢ ከይመጾ ንዘይተርፍ ተቃውሞ ንምቑጻዩ ብዝተረፈ ዓቕሚ ዝጽዕት ዘሎ መንግስቲ ኤርትራ፣ ኣብ ልዕሊ ኩሉ ዓይነታዊ ርክባት ህዝቢ ዘካይዶም ምጽንጻናት ክትትልን ይቕጽሎ ከም ዘሎ ካብ ውሽጢ ሃገር ዝበጽሐ ሓበሬታ ኣረዲኡ። ብክፍሊ ሃገራዊ ድሕነት ተመሪሑ ኣብ ምጽንጻን ምጥላፍን ናይ ቴሌፎን ኢንተርነትን ርክባትን ዝነጥፉ ፍሉይ ናይ ኤሪቴል ኣሃዱ ካብ 13 መጋቢት ጀሚሩ ካብ ወጻኢ ሃገር ናብ ውሽጢ ዝደጋገሙ ጻውዒታት ቴሌፎን ብፍሉይ ዕላማ ገይሩ መንነትን ደዋልን ተቐባልን ኣብ ምልላይ ተጸሚዱ ከም ዘሎ ዘነጸረ እቲ ሓበሬታ፣ ቁጽሪ ቴሌፎናት ናይቶም ካብ ውሽጢ ዝመጹ ደወላት ከም ዝስንዱ ጌርካ፣ እቶም ቁጽርታት ኣቐዲሞም ንዝደወሉሉ ቁጽሪ ቴሌፎናት ናይ ውሽጢ ሃገር ብምጥቃም፣ ብዘይ ኣፍልጦ ወናኒ ናይቶም ናይ ውሽጢ ሃገር ቁጽርታት ናብቲ ናይ ግዳም ደዋሊ መሊስካ ብምድዋል መንነቱ ንምንጻርን ተመሲልካ ሓበሬታ ንምእካብን ዘኽእል ሜላ በቲ ናይ ኤሪቴል ኣሃዱ ይስርሓሉ ከም ዘሎ ኣገንዚቡ። ኣብ ጥርጠራ ንዝኣተዉ ነበርቲ ውሽጢ ሃገር እውን ናይ ሱዳን መእተዊ ብዘለዎ ምስሩሕ ቁጽሪ በቲ ናይ ኤሪቴል ኣሃዱ ከም ዝድወሎም ተገይሩ፣ ውሽጣዊ ሓሳብን መደባትን ናይቶም ጥርጡራት ንምፍላጥ ተዋፊሩ ከም ዘሎ፣ ብኸምዚ ኣገባብ ተደዊልዎም ዝግርሁን ዘረባታት ዘምልኡን ዜጋታት ድማ ኣብ ሓደጋ ይወድቁ ምህላዎም ክፍለጥ ተኻኢሉ ኣሎ። እዚ ኣብ ምጥላፍን ምምጻውን ውልቃዊ ርክባት ህዝቢ ወፊሩ ዘሎ ናይ ኤሪቴል ፍሉይ ኣሃዱ፣ ብቻይናውያን ክኢላታት በብግዜኡ ልምምዳትን ስልጠናታትን እንዳቐሰመ ኣብ ትሕቲ ሙሉእ ክትትል ሃገራዊ ድሕነት ዝሰርሕ ኮይኑ፣ ኣብቲ ኣብ መዓስከር ደንደን ማለት ቃኘው ተፈሊሉ ዘሎ ሕሉው ክፍሊ ኮይኑ ስርሑ ከም ዘካይድ ይፍለጥ። መንግስቲ ኤርትራ ኣብዚ እዋን እዚ ኣብ ውሽጥን ወጻእን ዘሎ ምንቅስቓሳት ነፍሲ ወከፍ ኤርትራዊ ተጸናጺኖምን ንዘሎ ስግኣታት ሰኒዶምን ናብተን ንቕንጸላ ዝተቓረባ ካልኦት ኣሃዱታት ሓበሬታታት ዘሕልፉ ሰለይቲ ብልዑል ቁጽሪ ኣዋፊሩ ከም ዘሎ እዩ ክግለጽ ጸኒሑ። ወተሃደራዊ ንብረት ዝጸዓነት ነፋሪት ብ15 መጋቢት ኣብ መዕርፎ ነፈርቲ ዓሰብ ዓሊባ ጽዕነታ ከም ዘራገፈት ወኪል ድምጺ መድረክ ካብታ ወደባዊት ከተማ ሓቢሩ። ብመሰረት ሓበሬታ ወኪልና፣ እታ ነፋሪት ኣብ ሰዓታት ፍርቂ ለይቲ ኣብቲ መዕርፎ ነፈርቲ ከም ዝዓለበት፣ እቲ ወተሃደራዊ ክዳን፣ ቴንዳታት፣ መድሃኒት ከምኡውን ሬድዮታት ርክብ ዝበዝሖ ወተሃደራዊ ጽዕነት ሻቡ ተራጊፉ ድማ ዓዲ ንፋስ ናብ ዝርከብ መኸዘኒ መዓስከር ከም ዝገዓዘ ክፍለጥ ተኻኢሉ ኣሎ። እዚ ነቶም ኣብ መሬት ኤርትራ ወተሃደራዊ ታዕሊም ክረኽቡ ብመንግስቲ ኤርትራ ተፈቒዱሎም ንዘሎ ሰራዊት ደገፍቲ ማእከላይ መንግስቲ የመን ከም ዝኾነ ዝተነገረሉ ወተሃደራዊ ንብረት ብኸውሊ ናብ መኽዘን ዓዲ ንፋስ ናይ ዓሰብ ኣብ ዘምርሕሉ፣ ኣካየድቲ መኽዘን ነቲ ሓድሽ ንብረት ብዘገልገለ ተመሳሳሊ ንብረት ለዊጦም፣ ከምኡውን ኣጉዲሎም ናብ ናይ የመናውያን ተዓልሞ ንምብጻሕ ድልው ገይሮሞ ከም ዘለዉ ወኪልና ሓቢሩ ዘሎ። መንግስቲ ኤርትራ ነቲ ንየመናውያን ተዓላሞ ኢሉ ብመንግስታት ስዑዲ ዓረብን ሕቡራት ሃገራት ኢማራትን ዝለኣኽ ሓድሽ ወተሃደራዊ ስንቅን ዕጥቅን ናብ መኽዘናቱ ሓቢኡ ብዘገልገለ ተመሳሳሊ ንብረት እንዳተክአ የባጽሖ ከም ዘሎ እዩ ክሕበር ጸኒሑ። ነቶም የመናውያን ተዓላሞ ዝኸውን ቀረብን ወተሃደራዊ ንብረትን ዝጸዓና ንኣሽቱን ዓበይትን መራኽብ ጸላም ተጎልቢበን ብቐጻሊ ናብ ንኡስ ወደብ ራስ ዳርማ ከም ዝኣትዋን ጽዕነተን ሻቡ ኣራጊፈን ብጸላም ከም ዝምለሳን እዮም ምንጭታትና ዝሕብሩ። ናይ ወጻኢ ባጤራ ተሽርፉን ገንዘብ ትሕውሉን ኢኹም ብዝብል ተጠቂኖም ኣብ ኢዶም ዝነበረ ተዋህሊሉ ከባቢ 3 ሚልዮን ናቕፋን 26 ዶላር ኣሜሪካን ዝበጽሕ ገንዘብ ብመርመርትን ኣባላት ሃገራዊ ድሕነትን ተመንዚዖም ኣብ መሓዩር ዝጸንሑ 16 ነጋዶ በቲ ናይ ጠቐነ ክሲ ብ11 መጋቢት ናብ ፍሉይ ቤት ፍርዲ ኣብ ዝቐረብሉ ነፍሲ ወከፎም ን6 ዓመታት ክእሰሩን 250,000 ናቕፋ መቕጻዕቲ ክኸፍሉን ከም ዝተፈርዱ ወኪል ድምጺ መድረክ ካብ ከተማ ኣስመራ ሓቢሩ። እቶም ነጋዶ ዝተኸሰሱሉ ገበን መርትዖ ከም ዘይነበሮ ዘመልከተ እቲ ወኪል፣ ፍሉይ ቤት ፍርዲ እቶም ገንዘብ ንምምንዛዕ ነቶም ነጋዶ ዝኣሰሩ ኣባላት ሃገራዊ ድሕነትን መርመርትን ዝሃብዎ ናይ ሓሶት ምስክርነት ከም መወከሲ ወሲዱ ጥራይ ናብቲ ውሳነ ከም ዝበጽሐ ኣገንዚቡ። ገንዘቦም ብመርመርትን ኣባላት ሃገራዊ ድሕነትን ከም ዝተዘምተ እቶም ፈረድቲ ዝሓበሩን ብዛዕባ እቲ ዘይፍትሓዊ ተግባር ከረድኡ ዝፈተኑን ኣርባዕተ ነጋዶ ኣብ ልዕሊ ናይ 6 ዓመታት ፍርዶም 6 ወርሒ ተወሳኺ ፍርዲ ከም ዝተበየነሎም ክፍለጥ ተኻኢሉ ኣሎ። ዝቖመሉ ፍሉጥ ሕግን ዝኽተሎም ስሩዓት ዓንቀጻትን ከም ዘይብሉ ዝንገረሉ ፍሉይ ቤት ፍርዲ፣ ነቲ ብዘይ ግዝኣተ ሕጊ ከመሓድር ዝነቐለ ኣካይዳታት መንግስቲ ኤርትራ ንምግልጋል ኣብ 1996 ዝተተኽለ ኮይኑ፣ ዝኽተሎ ፍርዳዊ መስርሕ ኣዊንታን ድሌትን ናይቶም ብተገዛእነት ናይቲ ዘቖሞም ኣካል እምበር፣ ብኣፍልጦ ሕግን ትካላውነት ዘይሰርሑ ዲያኑ ዝምርኮስ ኮይኑ ይርከብ። ኣብ ፍሉይ ቤት ፍርዲ ከም ዲያኑ ከገልግሉ ዝርቁሑ ውልቀ ሰባት መብዛሕትኦም ምስ ሕግን ስርዓትን ኣስራሕ ሌላ ዘይብሎም ኮይኖም፣ ኣብ ልዕሊ ሰብ ጉዳይ ዝህብዎ ብይን ብወገን ረብሓ ዝዕየር ከም ዝኾነ እዩ ዝንገር። ሰሙናዊ ፍጻሜታት። ከም ኣብ ጉዱድ ዕስክርና ኣብ ጉዱድ ክድርና እውን ከም ዝዋሳእ ዝጥቀስ መንግስቲ ኤርትራ ኣብ ሃገራዊ ማእከል ሞያዊ ስልጠና ሳዋ ማለት ሃማሞስ ክስልጥኑ ዝጸንሑ 57 ተምሃሮ ስልጠንኦም ከም ዘቋርጹ ብምግባር ትምህርቲ ካደር ይምህሮም ከም ዘሎ ወኪል ድምፂ መድረክ ካብ ከባቢ ሳዋ ኣቃሊሑ። ብመሰረት ሓበሬታ እቲ ወኪል እቶም ብሞያ ኤሌክትሪክ ዝስልጥኑ ዝነበሩ ተምሃሮ ብዘይ ድሌቶም ናብ ትምህርቲ ካድር ክጽምበሩ ከም ዝተገበረ ክፍለጥ እንከሎ ዘፋረቕዎ ሞያዊ ስልጠና ከይዛዘሙ ካብ 5 መጋቢት ኣብ ዘይኣምንሉ ፖለቲካዊ ትምህርቲ ተጸሚዶም ይርከቡ። መንግስቲ ኤርትራ ነቶም ንሰብኣዊ ልምዓት ዘይኮነ ንጉልበታዊ ምዝመዛ ናብ ማዓስከራት ዘምርሖም ተምሃሮ ኣካዳሚያዊ ብቕዓቶም ደረጅኡ ከይወነነ ብፖለቲካዊ ስነ ሓሳቡን ሕሉፍ ተማእዛዝነት ብዝምልምል ኣተሓሕዝኡን ኣእምሮኦም እንዳጠምዘዘ የኸርትቶም ከም ዘሎ ይፍለጥ። ባይቶ ኤውሮፓዊ ሕብረት ኣብ እዋናዊ ኩነታት ኤርትራ ተዛትዩ ብ8 መጋቢት ኣሕሊፍዎ ካብ ዘሎ ውሳኔታት ሓደ መንግስቲ ኤርትራ ካልኣይ ደረጃ ትምህርቶም ንዝዛዘሙ ተምሃሮ ብዘይ ድሌቶም ናብ ወተሃደራዊ ማዓስከራት ምውሳድ ደው ከብል ዝብል እዩ። መሓውር ጸጥታ ኤርትራ ምስቲ ኣስታት 700 ወተሃደራት ሒዙ ናብ ኢትዮጵያ ዝኣተወ ኣቦ መንበር ደምሂት ዝነበረ ሞላ ኣስጎዶም ዝተወደበን ዝተመሰጠረን ርክብ ነይርኩም ንዝበሎም ክልተ ኣባላት ጎስጓስን ሓበሬታን ደምሂት ብ15 መጋቢት ኣሲርዎም። ሓላፊ ጎስጓስን ሓበሬታን ደምሂት ኣቶ ብርሃነ መዓሾን ኣብ ዜናዊ ስራሓት እቲ ምንቅስቓስ ዝነጥፍ ጋዜጠኛ ኣሸናፊ ይግዛውን ካብ ክፍሊ ሃገራዊ ድሕነት ብዝተላእከት ኣሃዱ ካብቲ ዝነብሩሉ ኣብ ከባቢ ህንጻ ኣልሓሽሚ ዝርከብ ገዛ ከም ዝተወስዱ ክፍለጥ ተኻኢሉ ኣሎ። መንግስቲ ኤርትራ ገለ ክፋል ደምሂት ናብ ኢትዮጵያ ድሕሪ ምስጋሩ ኣብ ልዕሊ እቲ ኢትዮጵያዊ ምንቅስቓስ ኣንቢርዎ ዝጸንሐ እምነትን ቀይድታትን ይግበረሉን ንኹሉ ኣካይዳታት እቲ ምንቅስቓስ ይከታተሎም ከም ዘሎ እዩ ዝሕበር። ሞላ ኣስጎዶም ኣብ ወርሒ መስከረም 2015 ናብ ናይ ኢትዮጵያ ድሕሪ ምእታው መንግስቲ ኤርትራ ኣብ ልዕሊ ሓያሎ ላዕለዎት ኣባላት ደምሂት ዝጀመሮ ናይ ምእሳርን ምክትታልን ወፍሪ ይቐጥሎ ከም ዘሎ ዝፍለጥ ኮይኑ እዞም ብ15 መጋቢት ተወሲዶም ዘለዉ ክልተ ኣባላት ደምሂት መቐጸልታ ናይቲ ወፍሪ ከም ዝኾኑ ምንጭታትና የገንዝቡ። ካብ ሱዳን ናብ ግብፂ ክሰግሩ ብኣባላት ጸጥታ መንግስቲ ግብፂ ኣብ በበይኑ ኣጋጣሚታት ተታሒዞም ዝጸንሑ ልዕሊ 400 ኤርትራውያን ስደተኛታት ብምትሕብባር ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ናብ መንግስቲ ሱዳን ከም ዝተረከቡ ወኪላት ድምፂ መድረክ ካብ ሱዳን ኣቃሊሖም። እቶም ኣብ ትሕቲ ቀይዲ መንግስቲ ግብፂ ዝጸንሑ ስደተኛታት ብ15 መጋቢት ናብ መንግስቲ ሱዳን ተረኪቦም ኣብ ከባቢ ሓልፍ ገዲም ከዕርፉ ተገይሩ ምህላው ዘመልከቱ እቶም ወኪላት ኣማሲኡ ናብ ከተማ ካርቱም ንምባሎም መደብ ከም ዘሎ ኣረጋጊጾም። መንግስቲ ሱዳን ነዞም 79 ደቂ ኣንስትዮ ዝርከብዎም ኣማኢት ኤርትራውያን ስደተኛታት ናብ ከተማ ካርቱም ንምምጾም ኣብ ዘድልዩ ናይ መጓዓዝያ ወጻኢታት ምስ ላዕለዋይ ወኪል ስደተኛታት ይዘራረብ ከም ዘሎ፣ እቲ ላዕለዋይ ወኪል ንጉዳይ እቶም ስደተኛታት ብቐረባ ይከታተሎ ብምህላው ድማ ነቲ እቶም ስደተኛታት ናብ ኢድ መንግስቲ ኤርትራ ኣሕሊፍካ ክወሃቡ ተኽእሎታት ኣሎ ዝብል ስግኣት ዘዝልቕ ኮይኑ ኣሎ። ምስዚ ኣብ ዝቃረብ ዜና ብ13 መጋቢት ካብ ሱዳን ናብ ሊብያ ዝተበገሱ 27 ኤርትራውያን ስደተኛታት ተወለድቲ ጫድ ብዝኾኑ ዕጡቓት ከም ዝተጨውዩ ምንጭታትና ሓቢሮም ኣለዉ። እዞም ኣሕመድ ብዝስሙ ኣሰጋገርቲ ተመሪሖም ናብ ኢድ እቶም ጨወይቲ ዝወደቑ ኤርትራውያን ናበይ ከም ዘበሉ ዛጊት ዝኾነ ድሃይ የልቦን። ልዑል ቁጽሪ ስደተኛታት ናብ ኢድ ጨወይትን ብሓፈሻ ኣረሜናዊ ጉጅለ ዳዕሽ ድማ ብፍላይ ክወድቁ ስለ ዝጀመረ ተጠቃምነቱ ዛሕቲሉ ዝጸንሐ መስመር ሱዳን ሊብያ ሕጂ ቁጽሪ ናይቶም ብኣባላት ጸጥታ ግብጺ ዝቕየዱ ዘለዉ ስደተኛታት ስለ ዝዛየደ ኣሰጋገርትን ደላሎን መንገዲ ሊብያ ደጊም ጠጢሑ ከም ዘሎ ዘደናግር ወረ እንዳዘረቡ እውን ሓያሎ ስደተኛታት ናብ ልሙድ ሓደጋ የውድቑ ስለ ዘለዉ ዜጋታትና ካብዚ ዝተሓደሰ መፈንጠራ ክርሕቁ ይግባእ። ዝኸበርኩምን ዝኸበርክንን ሰማዕትና፣ ካብ ዝሓለፉ ቀዳም ክሳብ ሎሚ ሰንበት ኣብ ኤርትራ ዝተኸስቱ ወይ ንኤርትራ ዝምልከቱ ዞባውን ዘቤታውን ፍጻሜታት ዝቐርበሉ መደብ ሰሙናዊ ፍጻሜታት ኣብዚ ዛዚምና ኣሎና። ምስ ዝስዕቡ መደባትና ምክትታልኩም ኣይተቋርጹ። ቅርዓት ባህሊ። ሰላምታና ተቐበሉ ክቡራትን ክቡራንን ተኸታተልቲ መደብ ቅርዓት ባህሊ፣ ከመይ ቀኒኹም? ንሰሙን መመላእታ ንዓኻትኩም የዘናግዕ ኢልና ዝቐረብናዮ ትሕዝቶታት ሕቶ ሰንበት፣ ጥበባት ሰንበት ኣዋዲድና ኣብ ናይ ኣየር ፈነወ በጺሕና ኣሎና። ንሽሻይ እንግዶትና ተቋደስቲ ክትኮኑ እናዓደምና ፈነወና ክንፍልሞ ኢና። ምሳኻትኩም ዝጸንሕ ኣወሃሃዲትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ጸንሖት። ሕቶ ሰንበት። ናይ ሎሚ ሕቶ ሰንበት ምምላእ ሙሉእ ሓሳብ ናይ ምስላ ብኸምዚ ዝስዕብ ዝቐረበት እያ። ነዓቒ ኣይፍቶኻ። ክደግማየ፣ ነዓቒ ኣይፍቶኻ። ንምሉእ መልሲ ናይዛ ሙሉእ ሓሳብ ኣብ ናይ መዛዘሚ መደብና ክንሕብረኩም ኢና። ክሳብ ሽዑ ምስ ዝቕጽሉ መደባትና ምክትታልኩም ኣይተቋርጹ። ጥበባት ሰንበት። ርዝነት ቃል ኪዳን ኣብ ሓቀኛ ዛንታ ዝተመርኮሰት። ሻሙናይ ክፋል። ርዝነት ቃል ኪዳን። ኣብ ሻውዓይ ክፋል ዛንታ ርዝነት ቃል ኪዳን፣ ትምኒት ካብታ መልእኽቲ ኣብ ጎረቤት ገዲፋ ካብ ስድራኣ ከይተፋነወ ዝተበገሰትላ እዋን፣ ጉዕዞኣ ንባጽዕ ኣቕኒዓ። ዝኾነ ይኹን መንቀሳቐሲ ዘይብላ ምዃና እናፈለጠት፣ ናይ ዓቕሊ ጽበት ገይራቶ ከም ዝተበገሰትን፣ መስመር ቤት ገርግሽ ሰጊራ፣ ዓርበ ረቡዕ፣ ነፋሲት ጋሕቴላይ ሓሊፎም፣ ንሸነኽ የማን ኣብ ማይ ኣጣል ምስ በጽሑ መኪና ደው ከም ዝበለት፣ ሚኒባሳት ንብረት ዝጸዓና ዓበይቲ መካይን ብተርታ ተሰሪዐን ጠጠው ኢለን ጽርግያ ከም ዝመልኦኦ፣ በዚ ከም ዝተሻቐለት፣ ኣርባዕተ ኣባላት ሓይልታት ምክልኻል ኣብ ነፍሲ ወከፍ ኣውቶቡስ እናኣተዉ መንቀሳቐሲ ዘለዎን ዘይብሉን መንእሰያት ከውርዱ ከም ዝጀመሩ፣ ትምኒት እውን መንቀሳቐሲ ተሓቲታ የብለይን ምስ በለት፣ ምስ ብጾታ ከም ዝወረደት ኢና ኣብ ሻውዓይ ክፋል ተኸታቲልና። ንሻሙናይ ክፋሉ ይስዕብ። መንእሰያት ኣወዳት ኣዋልድ፣ ገለ ኣርባዕተ ዝኾና ጥኑሳት፣ ካብቲ እናሻዕ ሓዊ ዝመስል እትተፍእ ዝነበረት ከውሊ ጸሓይ ንምክልኻል፣ ነጸላ፣ ሻርፓ ብምዝርጋሕ፣ ኣእማን እናሰሓባ ተኾራምየን ኮፍ በላ። ዋላ እኳ ንምንታይ መንገዲ ዓጊተን ንኸምዚ ዝበለ ሰዓታት መካይን ጠጠው ኢለን፣ ንምንታይ ከ መንእሰያት ኢሎም ንዝሓሰብዎ ከውርዱ ደልዮም፣ ንምንታይ ከ መንቀሳቐሲ ወረቐት ሃልዮዎም ዘይሃለዎምን ብኣልማማ ካብ ኣውቶቡስ ክወርዱ ሓሲቦም ኣብ ዝብል እናሓሰብኩ ኣብ ሻቕሎት ተሸመምኩ። በቲ ገዛእ ነብሰይ፣ በቲ ኸኣ ነቶም ኣንኳይ ዶ ካብ ቅድሚ ዓይኖም ተኸዊለስ፣ ምስኦም ሃልየ እኳ ከም ዕንቁ ህልም ዝብሎም ዝመስሎም ስድራይ ዘኪረ፣ ነዊሕ ብሓሳብ ተጓዓዝኩ። ነቶም ጓህን ሓዘንን በኹሪ ሓወይ ቴድሮስ ድሕሪ ምስውኡ፣ ክጸንዑ ይኮኖም ክርስዕዎ ዘይከኣሉ ስድራይ፣ ንስሊኦም ክብል፣ ክትወልደልና ክትዘምደልና ብምባል፣ ብግዲ ቃል ስድራይ ንኽመልእ ትምህርተይ ክዛዝም ከይበልኩ፣ ዝገበርክዎ ውሳነ ከይኣክል፣ ሓዳር ገይራ ተባሂለ፣ ኣይ ከም መዛኖይ ተማሂረ ኣብ ዝብጻሕ በጺሐ ዕድለይ ክርኢ፣ ዞርሞ ዞርሞ ኮይነ ኣይ ውላድ ኣይ ማሙቕ ሓዳረይ ኮይንለይ፣ ከም መዛኖይ ወሊደ ስዒመ ምስ ውላደይ ግዜ የሕሊፈ፣ እናስተንተንኩ፣ ኣብ ኮፍ ዝበልኩሉ እምኒ ኣብ ኣጻብዕቲ እግረይ መጺኡ ጻጸ ቀጭ ኣቢሉ እንተዘይሕመኒ፣ ካብ ሓሳበይ ኣምበይ ምተገላገልኩን። ቃንዛ እግረይ ክጻወር ኣይከኣልኩን። ኩሎም እግራ፣ እግራ፣ እግራ ቢሎም፣ ገለን ማይ ዘምጽኡ፣ ገለን ንእግረይ ዝደርዙ፣ ቃንዛይ ከህድኡ ዝጓየዩን ሰባት ዕጉግ በሉኒ። ጭንቀተይ ብሳላ እዞም ኣሕዋተይ ሞራል ተስፋ ሰኒቐ። እዋይ ተመስገን ኣታ ኣምላኸይ፣ እንኳዕ እኳ ምስ ሰበይ ገበረለይ በልኩ። እታ ዘላ ምስ ሰበይ ክኾነለይ ምኽኣሉ ንዝነበረኒ ኩሉ ጭንቀታተይ ኣብተዛነ ኮንኩ። ድሮ ሰዓትን ፈረቓን ሓሊፉ፣ ብወዲ ዒተል ዝብል ሳጓ ዝጽዋዕ ድሒረ ከም ዘረጋገጽክዎ፣ ኣባል ናይታ ኣብ ከባቢ ማያጣል ዓሪዳ ዝነበረት ሰራዊት ምክልኻል ምዃኑ እዩ። ብኽልተ ብረት ዝዓጠቑ ሰራዊት ተመሪሑ ናባና መጸ። ያላ፣ ያላ፣ ኣብ ሓደ ኹኑ። ያላ፣ ያላ፣ ተጸግዑ፣ ብሓደ ኹኑ ዝብል ትእዛዝ ምስ ኣመሓላለፈ፣ ኩላ ሰብ ካካብ ዝነበረቶ ተንሲኣ ኣብ ቅድሚኡ እክብ በለት። እምበኣርከስ ኣብ ኣውቶቡስ ገዲፍኩሞ ዘለኹም ንብረትኩም ኣውርድዎ። ንግዚኡ ሓደ ሓደ ክጻረ ዘለዎ ነጥብታት ሒዝና ስለ ዘሎና፣ ክሳብ ዝኾነ ረቋሒታት ረኺብና ኣሎና ንብሎ፣ ምሳና ኢኹም ክትጸንሑ። ኣብ ኢድኩም ናይ ተንቀሳቐስቲ ቴሌፎናት ከኣ ካባኻትኩም ሓደ ብሓላፍነት እተሰክምዎ ሰብ መሪጽኩም ዓጺኹም ኣረክብዎ ዝብል ትእዛዛዊ መልእኽቲ ምስ ኣመሓላለፈ፣ ኣብቲ እዋን እቲ ኣፍ ኣውጺኡ ዋላ ኣይዛረብ እምበር፣ ገለ ተባዓት ሓሳባቶም ካብ ምግላጽ ስቕ ኣይበሉን። ምኽንያት ናባ ይነገረና፣ እንታይ ስለ ዝገበርና ኢና እሞ? ኣነ ብወገነይ ናብ ኣሃዱየይ ናብ ባጽዕ ዝኸይድ ዘለኹ። መንቀሳቐሲ ዘለኒ ሰብ ከኣ እየ፣ በለ ሓደ መንእሰይ ካባና። ናትና ኣሰራርሓ ኣሎና ሓራይ። ክንበጽሖ ዘለና ሓደ ዓቢ ጉዳይ ስለ ዘሎ፣ ኣብዚ ክትጸንሑ ትበሃሉ ኣለኹም። ናይ ኣሃዱን ወዲ ኣሃዱን ከኣ ባዕልና ኣለናዮ። ትእዛዝ እዩ፣ ትእዛዝካ ከኣ ትፍጽም፣ በለ ሓውሲ መግናሕቲ ገይሩ። ንኽልተ ብመኣዝናቱ ኣካቢቦም ጠጠው ኢሎም ዝነበሩ ምሉእ ዕጥቂ ብረት ዝሓዙ ሰራዊት መመሪሖምና ናብ ኣውቶቡስ እናኣተዉ ንብረትና ክንወስድ ትእዛዝ ኣመሓላሊፉ ከኣ ናብታ ፒክኣፕ መኪና ኣተወ። ድሕሪ ተሰራሪዕና ንብረትና ምእካብ ከኣ ኣውቶቡስ መካይነን ጉዕዘን ቀጸላ። ብድሕሪዚ መንቀሳቐሲ ዘለዎምን ዘይብሎምን ናብ ኣሃዱታቶምን ናይ ዝኸዱን ጉዳይ ናይ መኸዲ ጉዕዞ ፎርም ንምምላእ ከኣ መስርዕ ክንሕዝ ከም እንደገና ትእዛዝ ተመሓላለፈ። ኣርባዕተ ጥኑሳትን ኣደ ቆልዑትን እንርከበን 13 ደቂ ኣንስትዮ ከኣ መንቀሳቐሲ ከም ዘይብልና ተመዝገብና። ናይ መርዓ ናይ ማዘጋጃ ቤት ምስክር ወረቐት ሒዘ ስለ ዝነበርኩ ከኣ ጉዳይ ናይ ጉዕዞይ ብግቡእ ገሊጸ ተመዝገብኩ። እታ ክጻረ ዘለዎ ረቋሒታት ኣሎ፣ ክሳብ እነጻርዮ ንግዚኡ ምሳና ክትጸንሑ ኢኹም ዝብል ትእዛዝ ኣብ መንፈስ ኩሉ ረበሾ። ጥኑሳትን ኣደ ቆልዑን ኣብ ደረት ጽርግያ የማን ጸጋምካ መዕቀሊ ዘይትረኽበሉ ቦታ ተጸግዓ ምባል ቁንቁኝኡ ሓርበተኒ። መዝገባ ተዛዚሙ ዝመላእናዮ ፎርም ናብታ ኣቐዲሙ ትእዛዝ ዘመሓላለፈ ሓላፊ ተረከበ። 45 ዲግሪ ሴንቲግሬድ ዝነበሮ ኣንጉዕካ ዘምብክኽ ዋዒ ክንሽልበብ ድሕሪ ምጽናሕ፣ ንገለ ናብ ኣሃዱኦም ዝኸዱ ዝነበሩ ስም እናጸውዑ ኣፋነውዎም። ዝተረፍና ናብ መኪና ብምጽዓን ከኣ ኣብ እምባትካላ ኣብ ዝርከብ ሓደ ቤት ትምህርቲ ድሕሪ ምውሳድ፣ ኣብ ዓቢ ድስቲ ዝፈልሐ ቆጽሊ ሻሂ ዘይኣተወ ሻሂ ክትብሎ ዘይተድፍርን ባንን ንነፍሲ ወከፍ ድሕሪ ምቕራብ፣ ዝኾነ ሰብ ከይንቀሳቐስ ክሸይን ምስ ዝደሊ ሓቢሩ፣ ፍቓድ ምስ ተዋህቦ ክወጽእ ከም ዝፍቀደሉ ትእዛዝ ተዋህበ። ከባቢ 9:30 ኮይኑ ምድሪ ጸላም ምስ ከደነ ኸኣ፣ ኣብ መንገድና ገዲፍናየን ዝመጻና በጣሕን ፒክኣፕ መኪናን ክንጸዓን ተሓበረ። ጥኑሳት፣ ኣደ ቆልዑት፣ ኣነ እውን በቲ ጻጸ ዝነኸሰኒ እግረይ ምሕንካስ ዘይገደፈትኒ ስለ ዝነበረት፣ ምስተን ኣብታ ላንድ ክሩዘር ክጸዓና ዕድል ረኺበ ኸኣ፣ ብጸላም ዛጊት ጉዕዞና ናብ ኣስመራ ገጽና ገበርና። ሙሉእ ለይቲ ትጉዕዝ ድሕሪ ምሕዳር ከኣ፣ 5:30 ወጋሕታ ኣብ ቤት ማእሰርቲ ዓዲ ኣቤቶ ከም ዝበጻሕና ክንወርድን ትእዛዝ ተዋህበና። ሻሙናይ ክፋል ሓቀኛ ዛንታ ርዝነት ቃል ኪዳን ኣብዚ ዛዚምና ኣሎና። ንዝመጽእ መበል ታሽዓይ ክፋል ከም ሎም ተኸታተሉ። ምዝዛም ናይ መደብና እንምልሳ ሕቶ ሰንበት ኣላትና። ዛጊት እቶም ንምስላ ኣቦዋት እትግደሱ መልሳ ገሚትኩም ወይ ፈሊጥኩማ ክትኮኑ ተስፋና ልዑል እዩ። ነቶም መልሳ ዝረኸብኩም ንምርግጋጽ፣ ነቶም መልሳ ዘይረኸብኩም ንኣፍልጦ ኸኣ ክንመልሳ ኢና። ንምዝኽኻር እምበኣር፣ ንዓቒ ኣይፍቶኻ። ንሙሉእ ሓሳብ እምበኣር፣ ንዓቒ ኣይፍቶኻ፣ ደቃሲ ኣይሓሉኻ። ክደግማ እየ። ንዓቒ ኣይፍቶኻ፣ ደቃሲ ኣይሓሉኻ። ክቡራትን ክቡራንን ተኸታተልትን ተሳተፍቲ መደብና፣ ክሳብ መዛዘሚ ናይ መደብና ሓቢርኩምና ጸኒሕኩም ክትኮኑ እናተተስፎና፣ መደብና ኣብዚ ክንዛዝም ኢና። ክሳብ ዝመጽእ ሰሙን ሰላም ዝሰፈኖ ቅነ ንኹላትና። ድምጺ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምጺ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ምሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ሎሚ ሰንበት 20 መጋቢት 2016 ዓመተ ምህረት እዩ። ራድዮ EYSC ሎሚ እውን ከም ወትሩ ዝተፈላለዩ ትሕዝቶ ዘለዎ መደባት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። 25 ዓመት ናጽነት ብዘይ ሓርነት። ህዝቢ ኤርትራ ረዚን ዋጋ ከፊሉ ናጽነቱ ካብ ዝጭብጥ ድሮ ርብዒ ዘመን ኮይኑ። እዚ ናጽነት ሰፍ ዘይብል ንኣስታት 100,000 መስዋእቲ ጀጋኑ ገንሸል ዝገበረ፣ ካብኡ ዘይውሕድ ቁጽሪ ንኣካላውን ስነ ኣእምሮኣውን ስንክልና ዝጠለበ፣ ካብኡ ሓሊፉ ተሪፉ ንዓሰርተታት ኣሽሓት ህጻውንቲ ንኽዝኽትሙ ዘገድድ ብምንባሩ፣ ኣብ ኣእምሮ ኩሉ ኤርትራዊ ዘይሕከኽ በሰላ ገዲፉ እዩ ሓሊፉ። እዚ ናጽነት እዚ ካብቶም ብሳንዱቕ መሪጽካ ዝተረኽቡ ኣብ ዓለምና ዝተራእዩ ናጽነታት ፍልይ ዘብሎ ነገር እንተሃልዩ፣ እዚ ዝተኸፍሎ ክቡር ዋጋ እዩ። ብመስዋእትን ስንክልናን ጀጋኑና ናጽነትን ሓርነትን ኣብ ሓደ እዋን እንተዝርከብ ክንደይ ሰናይ ምኾነ ነይሩ። የግዳስ ህዝብና ዕድል ኣይገበረን። እቶም ንስለ ናጽነት ዝተቓለሱ ደቁ ሓርነቱ ስለ ዝጨወይዎ ወይ እውን ክጭወይ ስለ ዘፍቀዱ፣ ህዝብና ወናኒ ናጽነት እምበር ወናኒ ሓርነት ክኸውን ኣይበቕዐን። ሓደ ሓደ ገዳይም ተጋደልቲ ኣካይዳ ሰውራ ኤርትራ ግዲ ተረዲእዎም ኮይኑ፣ ናጽነት እምበር ሓርነት ህዝቢ ዘረጋግጽ ዲሞክራስያዊ ስርዓት ክንተክል ድሕሪ ምጭባጥ ናጽነት ነዊሕ ክንጓዓዝ ምዃንና ይዛረቡ ምንባሮም ወትሩ ካብ ብጾቶም እንሰምዖ ጉዳይ እዩ። እዚ ከምዚ ኢሉ እንከሎ፣ ሓደ ሓደ ሰባት እንተስ ብግርህና እንተስ ብተንኮል ትርጉም ናጽነትን ሓርነትን ምፍላይ ዘሸግሮም ኮይኑ ይስምዓካ። እዚ ድማ ውጽኢት ናይቲ ኣደንቂርካ ግዛእ ፖሊሲ ስርዓት ኢሳያስ ከይኮነ ኣይተርፍን። እዚ ንኽትብል ዝድርኸካ ቀንዲ ምኽንያት፣ ከም ወልደኣብ ወልደማርያም ዝኣመሰሉ ኣቦታትናን ኣባሓጎታትናን ኣብ መፋርቕ መበል 20 ክፍለ ዘመን ትርጉም ናጽነትን ሓርነትን ብግቡእ ተረዲእዎም ተንቲኖም ኣቐሚጦም ክንሶም፣ ኣብዚ ሕጂ መበል 21 ክፍለ ዘመን ሓደ ሓደ ሰባት ሓርነትን ናጽነትን እንታይ ፍልልይ ኣለዎ ኢሎም ክዛረቡ ክንሰምዕ ከለና፣ ሓደ ነገር ከነስተውዕለሉ ዝግብኣና ነገር ከም ዘሎ ምፍላጥ የድሊ። ንሱ ድማ፣ ሓደ ሓደ ተደናገጽቲ ናይቲ ስርዓት ንትርጉም ሓርነት ዝንቡዕ ትንታነታት ክህብሉ ስለ ዝደልዩ ክኸውን እንከሎ፣ በቲ ካልእ ወገን በዚ ሽርሕታት ህግደፍ ዝደናገሩ የዋሃት ሰባት ምህላዎም እዩ። ህግደፍ ብልኡኻቱ ስልኳታት ብምግባር፣ ነዚ ደንበ ደለይቲ ለውጢ ኣብ ዘየድሊ ሓሸውየ ዘእቱ ዛዕባታት እናምጸአ ኮለል ከብሎ ጸኒሑን ኣሎን። ደለይቲ ለውጢ ግና ካብዚ ናይ እከይ ተጋብር መጻወድያ ህግደፍ ከምልጡ ኣይረኣዩን። በንጻሩ፣ ነቲ ህግደፍ ዝኣጎዶ ጓይላ ኣድሚቖም ብቐሊሉ ኣብ ሓድሕዳዊ ህልኽ ይጽመዱ። እምበኣርከስ፣ 25 ዓመት ናጽነት ብዘይ ሓርነት ዝብል ቴማ ተሓንጊጥና፣ ድርብ ስራሕ ክንዓምም ዝተበገስናሉ ቀንዲ ምኽንያት፣ በቲ ሓደ ወገን፣ ነቲ ህያብ ስውኣትናን ስንኩላትናን ዝኾነ ደረት ኣፍልብና ነፊሕና፣ ንሕና ኤርትራውያን ኢና ክንብል ዘብቅዓና በዓል ናጽነት ክንጽምብል፣ በቲ ካልእ መዳይ ድማ ሓርነታዊ መኸተና ኣሐይልና፣ ብመበል 25 ዓመት ብሩራዊ ኢዮቤሉ ኣመኻኒኻ ንዝግበር ዳንኬራ ፕሮፓጋንዳዊ ሃልኪ ስርዓት ህግደፍ ንምፍሻል እዩ። ኩሉ ደላይ ለውጢ ድማ ነዚ ማንታ ዕላማታት ብግቡእ ተረዲእዎ፣ ኣብ ምዕዋቱ ግቡኡ ክጻወት ድማ ብስም ውጹዕ ህዝብና ጻውዒትና ነመሓላልፍ። ይኣክል ዓቕልን ትዕግስትን፣ ይኣክል ሃገርን ኣልቦ መንግስትን፣ ይኣክል ሰለይ ቀሰይ ንኸይንበታተን፣ ስምና ኮይኑ ሞትን ስደትን፣ ስምና ኮይኑ ሞትን ስደትን። እታ ዓደይ ዓዲ ፍቕሪ ዘይበትከና ተጻራሪ፣ እዛ ዓደይ ምድረ ባሕሪ ፍቱን ኮይኑ መን ኣሎ ንዓኺ ዝሓሪ፣ ፍቱን ኮይኑ መን ኣሎ ንዓኺ ዝሓሪ። እታ ዓደይ ዓዲ ፍቕሪ ዘይበትከላ ተጻራሪ፣ እዛ ዓደይ ዓዲ ክብሪ ፍጡር ኮይኑ መን ኣሎ ንዓኺ ዝሓሪ፣ ፍጡር ኮይኑ መን ኣሎ ንዓኺ ዝሓሪ። ካብዚ ቀጺልና፣ ውርይቲ ተጣባቒት ሰብኣዊት መሰላት ወይዘሮ ኤልሳ ጭሩም ካብ ዓባይ ብሪጣንያ ብምኽንያት ርብዒ ዘመን መግዛእቲ ውልቀ ምልኪ ኢሳያስ ኣመልኪታ ናብ ኢሳያስ ኣፈወርቅን ናብ ህዝቢ ኤርትራን መልእኽቲ ምምሕልላፋ ዝዝከር ኮይኑ፣ ቀዳማይ ክፋል ናይቲ መልእኽቲ ኣብ ናይ ሎሚ መደብና ሒዝናልኩም ቀሪብና ኣለና። ቀጺልና ነቕርበልኩም። ሕጂኸ እንታይ ተረፈካ ኢሳያስ ኣፈወርቂ? ነዚ ከም ወርቅን ከም ሉልን ኣኽቢሩ ዝተቐበለካ ህዝቢ፣ ነዚ ልዕሊ ህይወቱን ልዕሊ ኣምላኽ ዝኣመነካ ህዝቢ፣ ንሃገር ክትከውን ምእንቲ በጃ ክሓልፈልካ ድሉው ንዝነበረ ህዝቢ፣ ሰይጣን እምበር ሰብ ክፍጽሞ ብዘይክእል ኣረመናውን ጨካንን ኣገባብ ዝሓለፉ 24 ዓመታት ክትጭፍጭፎ ጸኒሕካን ገና እውን ትጭፍጭፎ ኣለኻን። ከምቲ ራእይ ብዙሓት ሃገር ካብ መግዛእቲ ሓራ ኮይና ናብ ኣንፈት ምዕባለ ንኸይትውንጨፍ ኣብኡ ከብጽሕዋ ይኽእሉ እዮም ኢልካ ዝመዝገብካዮም ምሁራትን ክኢላታትን ደቂ ሃገር ከም ዝሓቁ ጌርካ። ሃገር ብጀጋኑኣ ከይትወሓስን ውሉድ ወለዶታት ኣብነት ጀጋኑ ኣቦታቱ ከይክተልን ጀጋኑ ኣጽኒትካ ንታሪኾም ትሕቲ ባይታ ንምስፋሩ ሰሪሕካን ትሰርሕ ኣለኻን። ንኡስ ወለዶ ኤርትራ ኣቦታቱ ብዘምጽእሉ ናጽነት ኮሪዑ ከይነብርን ዝጀመርዎ ሕድሪ ኣብ ምዕራፍ ከይብጽሕን ኣብ ክንዲ ትምህርትን ስልጠናን ኣብ መወዳእታ ዘይብሉ ወታደራዊ ባርነት ቆሪንካ ኣደዳ ስደትን ስቓይን መሰል ምግሃስን ኩሎም ዓይነት ዓመጻትን ንሞትን ከም ዝቃልዑ ጌርካ። እቶም ኣብ ውሽጢ ዓዲ ዘለዉ እውን ምስ ጎቦታትን ኣእማንን ከም ዝቃለሱ ጌርካ። ዕድሚኦምን መዋእሎምን ትርጉም ኣብ ዘይብሉ ኣብ መዋእለ እምኒ ከርተት ተብሎም ኣለኻ። እዚ ከይኣክል ነታ ምንጪ ፍልጠትን ብርሃንን ዝነበረት እንኮ ዩኒቨርሲቲ ብምርጋጥ እስኻ ትቆጻጸሮን ብሰብ ጽሩራ ጋላዩኻ ዝመሓደራ ወታደራውያን መዓስከራት ሞያዊ ስልጠና ብዝብል ናይ ሓሶት ስም ኣጠሚቕካ ንመንእሰያትና ንያቶም ተዕርቦ ኣለኻ። ነዚ እስኻ መንበርካ ጣጢሕካ ህዝቢ ተሳቕየሉ ዘለኻ ስልጣን ህያው ዝገበሩ ስንኩላን ተጋደልትና መሰሎም ግሂስካ ከተብቅዕ ብሕጋዊ መልክዕ ንዘቕረቡልካ ሕቶ እውን ብጥይት መሊስካሎምን ተሳሒልካዮምን። ህዝብና ኣብ እግዚኣብሔሩን ኣብ ኣምላኹን ብነጻነት ከየምልኽ መጽሓፍ ቅዱስን ቁርዓንን ዝሓዘ ልዕሊ እቲ ሓሺሽ ዝሓዘ ጌርካ ብምርኣይ ኣብቲ ምሕረት ዘይብሉ ሸላታትካ እናሳቐኻ ንዓመታት ዳጒንካዮም ትርከብ። ሃገር ካብ እግዚኣብሔርን ካብ ፍርሓተ እግዚኣብሔር ርሒቓ ንዓኻን ነቲ ደረት ኣልቦ ስልጣንካን ከተምልኽ ምእንቲ ኩሉ ዓይነት ናይ ሃይማኖትን ናይ እምነትን ኣገልግሎት ሓሪምካያ ትርከብ። ከም ውጽኢቱ እታ ብጸሎትን ምህለላን ተኸቢራ ዝጸንሐት ሃገር ኣብ ዘመነ ግዝኣትካ ኣደዳ ዓመጽ፣ ገበንን ምንዝርናን ኮይና ኣላ። ካብዚ ንላዕሊ እንታይ ክንከውን ትደልየና ኣለኻ? ግዝኣትካ መሪርና ወይ ዘሉኻ ግበረሎም ወይ እውን ዓዶም ግደፈሎም ዝብል ዓሻ ዝተኸሎ ምስላ ተኸቲልና፣ ገሌና ኣብ ውሽጢ ዓዲ ሰጥ ለበጥ ኢልና ንግዝኣካ፣ ገሌና እውን ንፈትዋን ነፍቅራን ዓድና ገዲፍና እግርና ናብ ዝመርሓና ሃጽ ኢልና ጠፊእናልካ፣ ተሳቒናልካ፣ ናውቲ ሰውነትና ካብ ቀፎና እንዳተመዝሓቐ ናብ ዕዳጋ ወሪድናልካ፣ ብልዑል ቁጽሪ እውን ኣብ ማእከላይ ባሕሪ እንዳተሸመምና ቀለብ ዓሳታት ኮይንናልካ። በዚ እውን ኣይዓገብካን። ንማለት እውን እንተኾነ ዓለም ክርእየልካ ንብዓት ሃርገጽ ኣይነባዕካልናን። እስኻ ትደልዮ፣ እስኻ ትፈልጦ። ንሕና እውን እንተኾነ ናበይ ክትበጽሕ ከም ዝደለኻ ኣይተሰወረናን። እቲ ንዘመናት ቆርበት ተኹላ ተኸዲንካ ምስቶም ኣባጊዕ ኤርትራውያን ዝወፈርካዮ ገድሊ፣ ኤርትራ ከምቲ ራእይ ናይቶም ብዙሓት ንነጻነት ሃገርን ንሓርነት ህዝብኻን ዘይምንባሩን ነዚ ሕጂ በጺሕካዮ ዘለኻ ዘይተደረተ ስልጣን ንምጭባጥ ምንባሩ ካብ ማንም ግዜ ንላዕሊ ሎሚ ከም ጸሓይ ቀትሪ በሪሁልና ኣሎ። ከም ዘይካልኦት መለኽቲ ግን ናትካ ምልኪ ፍሉይ ዝገብሮ ህዝባ ዝበረሰላ ሃገር ክትገዝእ ምሕላምካ እዩ። ንሕና ጥሪት ኣይኮንናን። ንሕና ብኣርኣያ ስላሴ ዝተፈጠርና ከምቶም ኩሎም ካልኦት ደቂ ኣዳም ስጋ ለበስ ሰባት ኢና። ብሰንኪ ግርህነትና ኣብዚ ናትካ ፋሉላዊ መጻወድያ ምእታውና ኣዝዩ ዘሕዝን እኳ እንተኾነ፣ ከምቲ ባህግኻን ድሌትካን ካብዚ ንላዕሊ ክንበርስን ክንጸንትን ግን ትም ኢሉ ዝምልከት ሕልና የብልናን። ግዝኣትካ ካብ ኣረጋውያንን ህጻውንትን ገዛ ውዒል ኣዴታትን ሓሊፉ ዶብ እውን ዝሰግር ኣይኮነን። ምስቶም ኣብ ከባቢኻ ዘለዉ መራሕቲ ተካይድዎ ኣኼባታት ተረኺብካ ንሃገረ ኤርትራ ብምውካል ካብ ዘይትሳተፍ ሓጺር እዋን ኣይኮነን። ብሓፈሻ ነቲ የመሓድሮ እየ ትብሎ ሃገር ልኡላውነቱ ኣውሒስካን ኣኽቢርካን ዘይትቕጽል፣ ብህዝብኻ ዝተፈንፈንካን ዝተጸላእካን ሰብ ኢኻ እሞ፣ ነዚ ክሳብ ሕጂ ከም ሕሱም ዘሳቐኻዮ ህዝቢ ዕረፍትን ሰላምን ምእንታን ክረክብ ስልጣንካ ብሰላም ግደፍ። ነቶም ዓቕምን ክእለትን ሓልዮት ህዝብን ሃገርን ዘለዎም ዜጋታት ብህጹጽ ኣረክብ። ናይ 24 ዓመታት ዘመነ ስልጣንካ ንሃገርና ኤርትራ እንትርፎ ውርደት፣ ስደት፣ ከልበትበት፣ ሞትን ስዕረትን ሓንቲ እኳ ይኹን ዘምጻላ መኽሰብ የልቦን። ክእለትካ ህውከትን ዕግርግርን ኣብ ምጽሓርን ኣብ ምፍጣርን እምበር ንሰላምን ንዕብየትን ዝኸውን ዓቕሚ ከም ዘይተዓደልካ ካብ ማንም ንላዕሊ እስኻ ኣዳዕዲኻ ትፈልጥ። ስለዚ ሕጂ እውን ደጊምና ደጋጊምና ንብሎ ነገር እንተሎ ውረድ፣ ውረድ፣ ውረድ። ሰማዒ ስኢኑ ብሽውሽውታ ዓመፅ ሽም ፍትሒ ደቢኑ። ሞያ ኩሕሊ ምሕሊ ሰዓሪሩ ኣባር ፎት ጊላ ተተፀይሩ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደሃይ። ሕጂ ግና ግዜ ኣኺሉ ናብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደሃይ። ህግደፍ ኣብ ድራማ፣ ህዝቢ ኤርትራ ኣብ ቁዘማ። እቲ ባዕሉ ደሪፉ ባዕሉ ዝስዕስዕ ኣቦ ጓይላ ፈንጠዝያን ዳንኬራን ስርዓት ህግደፍ ከም ኣመሉ ብሩራዊ ኢዮቤሉ መዓልቲ ናጽነት ንምብዓል ኣብ ዲቕ ዝበለ ምድላዋት ከም ዝርከብ ናይ ኣደባባይ ሚስጥር እዩ። ህግደፍ ብውሽጡ በኽቢኹ ብግዕዘይ ስርዓተ ምሕደርኡ ብህዝቢ ኤርትራን ዓለምን ተፈንፊኑ ክንሱ ነዚ ድራማዊ ጽምብል ክገብር ዝሸባሸበሉ ዘሎ ቀንዲ ምኽንያት ገለ ተወሰኽቲ ናይ ስልጣን ዓመታት እንተረኸበ ኢሉ እምበር ባዕሉ ንባዕሉ ስርዓት ህግደፍ ኣብ እንታይ ዓይነት ታኼላ ተሸሚሙ ከም ዘሎ ይፈልጥ እዩ። ሓደ ሓደ ጉሩሃት ድኹማትን ሰብ ዲያስፖራ ደቂ ሃገር ነዚ ዳንኬራ ከማዕርጉን ከጸብቑን ናብ ኤርትራ ክጓዓዙ ጎስጓስ ይግበረሎም ኣሎ። ነዚ በዓል ከብዕሉ ምኻዶም ምንም ጸገም ኣይምሃለዎን። እንታይ ደኣ ነዚ ዓማጺ ብዘይ ልዕልና ሕጊ ሃገር ዘመሓድር ዘሎ ስርዓት ክትድግፍን ከተሻድንን ኢልካ ዝግበር ደገፍ ግና ኣብ ታሪኽ ተሓታትነት ኣለዎ። ሰብ ዲያስፖራ መቸም ኣብ ስደት ከርፋሕ ናብራ መሪርኩም ክንሱ ኣብ ልዕሊ እቶም ብጥሜትን ስእነትን ዘይምሱል መሲሎም ዘለዉ ቤተሰብኩምን መተዓቢትኹምን ምስ ከድኩም ኢኹም ደሓን ከም ዘለኹም መጸናንዒ እትረኽቡ እሞ ኪዱ ሽፋ ይግበረልኩም። እወ፣ ዶላርን ዩሮን ኣሽሪፍኩም በዛሕዛሕ በሉ። ምስ ተመለስኩም ከኣ እቲ ዕዳ፣ ክራይ ገዛ፣ ቴሌፎን፣ መብራህቲ ወዘተ ተኾሚሩ ምስ ጸንሓኩም፣ ብዕንጽርጽሮት ዓድና ኣዝዩ ሕማቕ ኣሎ ክትብሉ ክትጅምሩ ኢኹም። ከም ኣመልኩም ስጋብ ቅንይ ኢልኩም፣ ንሕና ንሱ፣ ንሱ ንሕና ኢልኩም ታቤላታት ሒዝኩም ናብ ሰልፊ እትወጹ። መሳኪን መንእሰያት ሳዋ ደሞዞም 2000 ዶ 3000 ናቕፋ ኮይኑ ኢልኩም ዘይበልዕዎ እንካብ ተብልዕዎም ድሮ ኣርባዕተ ወርሒ ኣቑጺሮም ኣለዉ። ንሳቶም ግና ስጋብ ሕጂ ምንም ዝተገብረሎም ወሰኽ ደሞዝ ኮነ ምምሕያሽ መነባብሮ የልቦን። በንጻሩ ብጥሙይ ከብዶም፣ ብጽሙእ ጎረሮኦምን ብዕሩቕ ዝባኖምን ንዓኹምን ወዲ ከማኹምን ሰልፊ ከርእዩ ኣብ ጽዑቕ ስልጠና ከም ዘለዉ ፍሉጥ እዩ። ኣብ ስታድዮም ኣስመራ ነቲ 400 ኤርትራውያን መንእሰያት ኣብ ናይ ቋሕ ሰም ሰዓታት ኣብ ባሕሪ ሜዲትራንያን እንክቕዘፉ ውርድ ኢላ ዘይተሰቐለትሎም ባንዴራ ሒዞም ክሓልፉ፣ ንስኻትኩም ድማ ጸሓይ ከይሃርመኩም ኣብ ናይ ጽላል ትሪቡን ኮንኩም ከተጣቕዑ ተራእዩኒ። እቲ ዘይስቆረኩም ዘሎ፣ ሃገርና ኤርትራ ሃገር ካብ እትኸውን ጥራይ ድሮ 25 ዓመት ኮይኑ ክንሱ፣ ምንም ዝተሃንጸ ሓድሽ ዘመናዊ ስታድዮም ከማን የብላን። እቲ ንስኹም ወትሩ እትምድርሉ ህንጻ ሃገር ደኣ ንሓንቲ ሃገራዊት ስታድዮም ዘይከውን ድዩ? ደሓን እቶ ከንቲባ ሓረጎት ኣባይ ኣብ 1960ታትን ኣብ ዝሃነጻ ንግስተ ሳባ ስታድዮም ሽማ ቀይርካ ስታድዮም ኣስመራ ኣጠሚቕካ ምጥቃምሲ ካን ምዕባለ እዩ ንዓኹም? እስኪ ሎምስ ልቢ ዓድጉ፣ ነቶም መቕርብኩምን ቤተሰብኩምን ቅርብ ኢልኩም ከመይ ኣሎ ናብራ ኢልኩም ሕተትዎም። ንሓላፍ መገዲ እንተሓቲትኩም ኣብኣ ትረኽብዋ ኣብ ካርሸልኹም ክትስንደዉ ኢኹም። ኣብ ኤርትራ ኣድላይነትኩም ቀይሕ መይሕ ቀጠልያ ሰማያውን ተኸዲንካ ውራይ ምምዕራግ ምዃኑ ተረዲእኩም፣ እወ ከም ኣመልኩም ዓዲ ጸልሚታ እንከላ ባንዴራ ሒዝኩም ብርሃን ኮይኑ ኮታ ውልዕ ውልዕ፣ ኣንታ ብርሃን ኮይኑ ኮታ ውልዕ ውልዕ እንዳበልኩም ክትዘሉ ምስ ምንታይ ይቑጸር? ኣለኹም ዶ እቱም ደቂ ሕድሪ፣ ደቂ ስቡሕ መሬት፣ ደቂ ዛግራት ባሕሪ? ኣለኹም ዶ እቱም ሰብ ከበሳ፣ ደቂ ደንከል ሰንሒት መታሕት ምስ ቆላ? ኣለኹም ዶ እቱም ፍትሒ ዝዕጥቆም፣ ቅኑዕ መስመር ሓድነት ዝናሮም? ኣለኹም ዶ እቱም ጥፍሒ ወርቂ፣ መቖምያ ህላወ ዘንጊ በትሪ ሓቂ? እንሀለ ፍትሒ ምስልኹም፣ እንሀለ ፍቕሪ ይንበብ ኣብ ገጽኩም። ኣቤት ክትውደሱ፣ ኣቤት ክትናፈቑ፣ ኣቤት ክትፍተዉ፣ ኣቤት ክትጽብቑ። ነዊሕ ተሃንጢና ነዛ ክንርእየኩም፣ ሕልምና ሰሚሩ ደበኽ ኢልና ናባኹም። እንሆ ተራኺብና ፊት ንፊት ኣብ ቅርዓት፣ እሂን ምሂን ክንብል ብቋንቋ ሓርነት። ሕጂ ግርም፣ ሕጂ ግርም ኮነ ሕራይ፣ ሕጂ ስኒት ኮነ ሕጂ ሊላይ፣ ኣብ ዙርያ ደንበና በሪቓ እዛ ጸሓይ። ግና ኣለዉና ኣብ ባዶ ዘጣቕዑ፣ ብደዎም ከለዉ ብርኮም ዝተዘርዑ፣ ገለስከ ክንብሎም ሓዙ በሉ። ኾበሮ፣ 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 ኾበሮ። ኣካ ረኣናዮም ዞም ዓያሹ፣ ሓቂ ጎስዮም ናብ ሓሶት ዝገሹ። በዓል ጢና ሚና ሽሉም ሁሉ፣ ደቆም እንዳተሓርዶ ዝድብሉ። ደቆም እንዳተሓርዶ ዝድብሉ፣ በዓል ሽሉም ሁሉ። ገርዓትና ገና ኣላ ናበሉ በሲላ፣ በርበረ ኣትይዋ ጠስሚ ተገይሩላ። መኣዲ ተበልካስ ኣብ ቀዳድ ሸሓኒ፣ መርዘን መጺኣቶም ኮይኑ፣ ኮይኑ፣ ብልሕጊት ፈውሱኒ። ኣካ ረኣናየን ዘን በዓል ወሰሮ፣ ኣብ ውራይ ናይ ሰይጣን ዝሃርማ ኾበሮ። እሱ ንሕና ንበሃል ስምና፣ ወዮ ጭርሖኦም ባሊቃ ኮይና፣ ዘመን ኣርኪብዎም ኣራብሽቶ ኣለና። ኣራብሽቶ፣ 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 ኣራብሽቶ ኣለና። ኣካ ረኣናዮም ዞም ዓያሹ፣ ሓቂ ጎስዮም ናብ ሓሶት ዝገሹ። በዓል ጢና ሚና ሽሉም ሁሉ፣ ደቆም እንዳተሓርዶ ዝድብሉ። ደቆም እንዳተሓርዱ ዝድብሉ በዓል ሽልሙሉ። ገዓትና ገና ኣላ ናበሉ በሲላ፣ በርበረ ኣትይዋ ጠስሚ ተገይሩላ። መኣዲ ተበልካስ ኣብ ቀዳድ ሸሓኒ መርዘን መጺኣቶ ኮይኑ፣ ኮይኑ ብድሕሪት ፈውሱኒ። ኣካርኣናየን ዘን በዓል ኮሶሮ፣ ኣብ ውራይ ናይ ሰይጣን ዝሃርማ ከበሮ። እሱ ንሕና ንበሃል ስምና፣ ወዮ ጭርሖኦም ባሊቃ ኮይና፣ ዘመን ኣርኪብዎም ኣራብሽቶ ኣለና። ኣራብሽቶ፣ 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 ኣራብሽቶ ኣለና። ፈልሲ ፈልሲ እንዳብልዖም ዘይብሎም ሕቶ፣ ራኢ መጻኢኦም ዘይብሉ ዝጥምቶ፣ ሓሳቦም ጭልፋ ርእሶም ፊስቶ፣ ንሶም ሕሙማት መራሒኦም ማቶ፣ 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 በዓል ዘራጊቶ። ሎምስ ተፈላሊና ኣብ ቦስቶኹም ሓዙ፣ በዓል ዛንጡይ ማንጡይ ምሳና ከይትጉዝጎዙ። ጭርሖኹም ጸንቂቓ መልሓስኩም ኣብያ፣ ወዮ ሞትሲ መጽያትኩም እናረኣናያ። ኣራቢሽቶ ማቶ ማቶ፣ ኣራቢሽቶ ማቶ ማቶ፣ በዓል ኮንቶ ዘራጊቶ። ኣራቢሽቶ ማቶ ማቶ። ፈርሲ መርሲ እንዳብልዖም ዘይብሎም ሕቶ፣ ራኢ መጻኢኦም ዘይብሉ ዝጥምቶ፣ ሓሳቦም ጭልፋ ርእሶም ፊስቶ፣ ንሶም ሕሙማት መራሒኦም ማቶ፣ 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 በዓል ዘራጊቶ። ሎምስ ተፈላሊና ኣብ ቦስቶኹም ሓዙ፣ በዓል ዛንጡይ ማንጡይ ምሳና ከይትጉዝጎዙ። ጭርሖኹም ጸንቂቓ መልሓስኩም ኣብያ፣ ወዮ ሞትሲ መጽያትኩም እናረኣናያ። ኣራብሽቶ ማቶ ማቶ፣ ኣራብሽቶ ማቶ ማቶ፣ በዓል ኮንቶ ዘራጊቶ። ኣራብሽቶ ማቶ ማቶ። ፈልሲ ፈልሲ እንዳብልዖም ዘይብሎም ሕቶ። ክቡራት ሰማዕትና፣ ናይ ሎሚ መዓልቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደብና ስጋብ ንራኸብ ሰላም ቅነ። ሓሳቦም ጭልፋ ርእሶም ፊስቶ፣ ንሶም ሕሙማት መራሒኦም ማቶ፣ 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 በዓል ዘራጊቶ። ሎምስ ተፈላሊና ኣብ ቦስቶኹም ሓዙ፣ በዓል ዛንጡይ ማንጡይ ምሳና ከይትጉዝጎዙ። ጭርሖኹም ጸንቂቓ መልሓስኩም ኣብያ፣ ወዮ ሞትሲ መጽያትኩም። እናረኣና